እቲ ዘይርጉእ እዋን። ደራሲ ሲድኒ ሸልደን፣ ተርጓሚ ተኪኤ ገብረማርያም። ምዕራፍ 3፣ ሓውሲ ከተማ ኣቪላ። ኣቪላ ካብ ከተማ ማድሪድ ኣስታት 112 ኪሎ ሜተር ንሰሜናዊ ምዕራብ እትርከብ ሓውሲ ከተማ እያ። እዛ ከተማ ብህዱእ ንፋስን ቀስ ኢሉ ዝዓልብ ዝነበረ ዒፍዒፍታን ኣብ ደስ ዘብል ኩነታት ኣየር ነበረት። ካብ ከተማ ቁሩብ ውጽእ ኢሉ ዝርከብ ገዳም እውን ምስቲ ዝነበረ ኩነታት ኣየር ተደማሚሩ ኣብ ሰላም ዝመልኦ ሃዋሁ ነበረ። ገዳም ኣቪላ ዘመናት ዘቑጸረ ሓደ ካብቶም ፍሉጣት ቅዱሳት መካናት ዓለምና እዩ። ኣብ 1601 ዝተሰርዐን ንዘመናት ከይተቐየረ ዝቕጽል ዘሎን ብጽኑዕ መምርሒ ዝመሓደርን ንሃይማኖታዊ ዕማም ጥራይ ዘገልግል ትካል እዩ። ኣብቲ ገዳም ኣብ ጸሎትን ሃይማኖታዊ ስርሓትን ጥራይ ዝነጥፋ 40 ደናግል ኣለዋ። ሓንቲ ድንግል ክትከውን ዝመነነት ጓል ኣንስተይቲ ሓንሳብ እንተ ደኣ ኣትያ ድማ ምውጻእ ኣይፍቀድን። ኣብቲ ዝነበረ ኲናት ሓድሕድ ብዙሕ ገዳማትን ኣድባራትን እኳ ፍጹም እንተዓነወ፣ እዚ ገዳም ግን ካብ ዕንወት ዝተረፈ ሓደ እዩ። ኣብቲ ኲናት በቲ ኣብ ልዕሊ ኣብያተ ክርስቲያናት ዝተወስደ ዓይኒ ብለይ ስኒ ብለይ ስጉምቲ ብኣማኢት ዝቑጸራ ኣድባራትን ገዳማትን ፍጹም ዓነዋ። ደናግል ዝኽደንኦ ክዳን ፍኹስ ዝበለ፣ እጅግኡ ክሳብ ጉንቦ ኢደን ዝተዓጽፈን ምልክት መስቀል ዘለዎን ኮይኑ፣ እቲ ብላዕሊ ዝለብስኦ ጎልፎ እውን ምሉእ ክሳደን ዝኸደነ እዩ። ንጸጉረን መጎልበቢ ድማ መንዲል መሳሊ ጻዕዳ ጨርቂ ኣለወን። ገዳም ኣቪላ ኣብ ውሽጡ ብህድኣት ካብ ናብ መመገቢ፣ መደቀሲ፣ መጸለይን መእከቢ ኣዳራሽን ዝመሓላለፋሉ ኮረድዮ ኣለዎ። ምእንቲ ናብ ካልእ ዓለም ከየማዕድዋ ድማ ብነዋሕቲ መናድቕ ዝተሃንጸ እዩ። እቲ መሳኹቲ ንኣሽቱ ኮይኑ፣ ባዕለን ብዝኣለምኦ መጋረጃታት ዝተሸፈነ ጽሩይን ጽፉፍን እዩ። ኣብ ታሪኽ ኣርባዕተ ዘመናት ገዳም ብዘይካ ምቅያር ገጽ ናይተን በብግዜኡ ዝመጻ ሓደስቲ ኣዋልድን ትምህርተን ወዲኤን ዝወጻ ደናግልን እንተዘይኮይኑ ዝቕየር ነገር የልቦን። ደናግል ናተይ ዝብልኦ ዋላ ሓንቲ ንብረት ብሕቲ የብለንን። ፍጹም ናብራ ድኻ ንምንባር ዝወሰና ፍጡራት እየን። ገዳም ኣብ ስርዓቱ ብዝኽተሎ ስነ ሓሳብ ምግያጽ ነውርን ሓጢኣትን እዩ። ስለዚ ዋላ ሓንቲ ትሕዝቶ መጋየጺ የብሉን። እቲ ብሓደ ግብረ ሰናይ ከም ውህብቶ ዝተዋህበ ወርቂ መስቀል እውን እንተኾነ ብቐሊሉ ኣብ ዘይርከብ ሳንዱቕ ንመዋእል ምስ ተቐመጠ እዩ። እተን ህይወት ምስ ጎይታ ዝመረጻ ኣዋልድ ብሓባር ይጽንዓ፣ ብሓባር ይምገባ፣ ብሓባር ይጽልያ። ምትንኻፍ ኮነ ዘረባ ፍጹም የለን። ኩሉ ድሌተን ብምልክት እየን ዝረዳድኣ። ዝስማዕ ድምጺ እንተሃለወ፣ ደወል ናይቲ ኣብ ጥቕኡ ዝርከብ ቤተ ክርስቲያን ብሓባር ክጽልያ እንከለዋ ዘስምዖ ድምጽን ምስ እናቴ ኢየሩስ ኣብ ቤት ጽሕፈት ተጸዊዐን ዘካይድኦ ዝርርብን ጥራይ እዩ። እቲ ምስ እናቴ ዘካይድኦ ዝርርብ እውን ብምልክት ክኸውን እዩ ዝድለ። እናቴ ኢየሩስ ኣብ ሰብዓታት ዕድመ ዝርከባ ሕጉስቲ፣ በላሕን ትዕግስተኛን ኣመሓዳሪት ገዳም ኮይነን፣ ህይወተን ንሃይማኖት ንምግልጋል ዝወፈያ ቅንዕቲ ድንግል እየን። ነተን ምስአን ዘለዋ ኣዋልድ ብማዕረ ይርእየአን። ንጎን ምሸትን ክምህርአን ህርድግ ዝብላ ቅድስቲ ኣደ እየን። እተን ኣዋልድ ኣብ ኩሉ ምንቅስቓሰን ክልተ ኣእዳወን ኣብ ኣፍ ልበን ኣጸጊዐን ድንን ኢለን እየን ዝንቀሳቐሳ። ብዓይኒ ከይተረኣያን ድምጺ ከየስምዓን ብምልክት ሰላም ተባሂለን ይሓልፋ። ደናግል ዝተፈላለየ ማሕበራዊ ድሕረ ባይታ ዝነበረንን ካብ ዝተፈላለየ ሃገራት ዝመጻን ክኾና እንከለዋ፣ ደቂ ሃብታማት፣ ደቂ ሓረስቶት፣ ደቂ ወታደራት ወዘተ፣ ከምኡ ድማ ትምህርቲ ዘለወንን ዘይብለንን፣ ጽቡቕ ናብራ ዝነበረንን ዘይነበረንን እየን። ንኹሉ መኒነን ምስ ጎይታ የሱስ ክርስቶስ ምዃን ይሕሸና ኢለን ቃል ኪዳን ዝኣተዋ ማዕረ ኣሓት እየን። መነባብሮ እቲ ገዳም ከምቲ ልዕል ኢሉ ዝተገልጸ ምግያጽ ዝበሃል የብሉን። ነፍሲ ወከፍ ክፍሊ ብዘይካ ብኻይላ ዝተሰርሓ ዕትሮ መሳሊ መቐመጢ ማይ፣ መሕጸቢ ገጽ ሸሓንን ከብሒ ይኹን መንበር የብሉን። ኣዝያ ጸባብ መደቀሲት እያ። ኣከዳድነአን ይኹን ኣመጋግበአን ነብሰን ንምሕሳን ተባሂሉ ዝተሓገገ እዩ። በዚ ምኽንያት ዝበዝሕ እዋን ዝወሃበን መግቢ መኣዛ ዘይብሉ ጥጥቖ ኮይኑ፣ ዝኽደንኦ ኮቦርታ ድማ ክትድቅሰሉ ዘይምቹ ሓርፋፍ ወጮ እዩ። ብዘይካ እናቴ ኢየሩስ ዝኾነት ድንግል ናብ መደቀሲ ካልእ ድንግል ክትኣቱ ፍጹም ኣይፍቀዳን። ካልእ ኣዘውቲረን ዝዓየኦ ስራሕ ርክያሞ ምርካም ኮይኑ፣ መዓልታዊ ዝጽልየኦ ማቲንስ፣ ላውድስ፣ ፕራይም፣ ተርቸ፣ ሰክስተ፣ ኖነ፣ ቨስፐርስን ኮምፕሊነ ዝበሃል ሸሞንተ ስርዓታት ጸሎት ድማ ኣለወን። ብዘይካዚ ኣብ ላዕሊ ዝተገልጸ ምፍጻም፣ ካብዚ ወጻኢ ምዕላል ይኹን ጸወታ ምጽዋት ክልኩል እዩ። ማቲንስ ማለት ህዝቢ ኣብ ሓጢኣት ኣሎ ዘስምዕ ኮይኑ፣ ካብኡ ንምድሓን ተባሂሉ ዝጽለ ጸሎት እዩ። ፕራይም ብሩኽ መዓልቲ ክኾነልካ ወጋሕታ ዝጽለ ጸሎት እዩ። ላውድስ ጸሓይ ትበርቀሉን ንጎይታና መድሓኒናን የሱስ ክርስቶስ ዝተዓወተሉን ዝደመቐሉን ግዜ ዘበስር እዩ። ተርች ጸሎት ሰዓት 9 ኮይኑ፣ ቅዱስ ኣጎስቲኖ መንፈስ ቅዱስ ከም ዝወረደ ዘበሰረሉ ንምዝካር እዩ። ሰክስት መንፈሳዊ ጽምኣትካ ንምርዋይ ተባሂሉ ጸሓይ ዝመረረትሉ ሰዓት 11 ዝጽለ እዩ። ኖነ ጎይታና የሱስ ክርስቶስ ዝሞተሉ ሰዓት ንምዝካር ዝካየድ ጸሎት ሰዓት 3 ድሕሪ ቀትሪ እዩ። ቨስፐርስ ብርሃን ተወዲኡ ጸልማት ዝኣትወሉ ምሸት ሰዓት 7 ዝጽለ ጸሎት እዩ። ኮምፕላይን እታ መዓልቲ ተብቅዓሉን ንሞትን ድቃስን ንምድላው ተባሂሉ ዝጽለ ጸሎት ለይቲ እዩ። ካልእ ኣብ ዝበዝሐ ገዳማት እኳ ብወግዒ እንተተረፈ፣ ኣብ ገዳም ኣቪላ ገና ዝቕጽል ዘሎ ብኹርማጅ ኣብ ሕቖኻ፣ መቐመጫኻ፣ ከምኡውን ኣብ እግርኻ ዝህረም ኣዝዩ መሪር መግረፍቲ እዩ። እቲ መግረፍቲ መዓልቲ መሪጼን ዝገብርኦ ኮይኑ፣ እቲ ጎይታና የሱስ ክርስቶስ በቶም ኣይሁዳውያን ዝወረዶ መግረፍቲ ንምዝካርን፣ እቲ ንሱ ዘሕለፎ መከራ ንሳተን እውን ክሓልፍኦን ደቂ መዛሙርቱ ምዃነን ንምግላጽን ተባሂሉ እዩ። ካብቲ ንሳተን ዘሕልፍኦ ህይወት፣ ከቢድ ወንጀል ፈጺሙ ዝተኣስረ ገበነኛ ዘሕልፎ ህይወት ይበልጽ። እቲ እሱር ናተይ ዝብሎ ንብረት ይውንን፣ ምስ ከምኡ እሱራት ይዘናጋዕን ይጻወትን፣ ደስ ዝበሎ ሕርያታት ብመጠኑ የካይድ። ንሳተን ግን እዚ ኩሉ ኣብ ህይወት ኣገዳሲ ዝኾነ ነገር ጎዲልወን እናሃለወ፣ በቲ ኣብ ልዕሊ ጎይታ ዘለወን ፍቕርን ዘሕልፍኦ ገድልን ኣዝየን ሕጉሳት እየን። እቲ ገዳም ነተን ብምሉእ ድሌተንን ፍቕሪ ጎይታ ደሪኽወንን ዝኣተውኦ ኣዋልድ ደስ ዝብል ዳርጋ መንግስተ ሰማያት እዩ። ሓንሳብ ምስ ኣተዋ ድማ ብፍጹም ክወጻ ኣይምነያን። ኩለን ደናግል ንግሆ ደወል እንተ ደኣ ተደዊላ ብድድ ኢለን ክትንስኣ ኣለወን። መንእሰይ ሉችያ ሓንቲ ካብኣተን ኮይና፣ ህይወት ገዳም ዘይለመደት ሓዳስ ኣባል እያ። ንሳ ድማ ከምኣተን ክትትንስእ ግድን እዩ። ደወል ገዳም ከም ወትሩ ተንስኣ ብዘስምዕ ቃንኡ ገው ገው ምስ በለ፣ ሉችያ ካብ ድቃሳ እኳ ብር እንተበለት፣ ጋሻ ብምዃና ግን ብድድ ኢላ ክትትንስእ ኣይከኣለትን። ልዋም ድቃስ ዝድቅሰሉ ለይቲ ሰዓት 4 ስለ ዝነበረ፣ ካብ ዓራት ምውራድ ስኢና ብዙሕ ኣዕለበጠት። ኣብታ ጸባብ መደቀሲታ ዓሲሉ ዘሎ ግብ ዝበለ ጸልማት ቀልጢፋ ንኽትበራበር ኣይሓገዛን። ንኽትትንስእ ዓይና ሕስይ ሕስይ ኣቢላ፣ "እዚ ንጎ ንጎ ምትንሳእ ዝበሃል እምበር ሕማም ርእሲ ኮይኑኒ?" ኢላ ድሕሪ ምምራር፣ ምሉእ ብምሉእ ክሳዕ እትበራበር ኣብ ልዕሊ ኮቦርታ ብሕቖኣ ጎቦ ኮነት። ምስቲ ናብዚ ገዳም ቅድሚ ምእታዋ ዝነበራ ወልፊ ሽጋራ ተደማሚሩ ርእሳ ስለ ዘሕመማን ቀጨውጨው ኢላ ብሓሳብ ንዓዲ ጥልያን ተመልሰት። ነቲ ምስ ስድራኣ ኣብ ምቹእ መንበር ገዛ ዘሕለፈቶ ህይወት ዘኪራ ድማ ሕንቕንቕ በለት። እተን ካልኦት ደናግል ካብ መደቀሲኤን ወጺኤን ናብቲ ኩሉ ግዜ ዝእከባሉ መእከቢ ክፍሊ ክኸዳ ስለ ዝሰምዓተን፣ ነቲ ደቂሳትሉ ዝሓደረት ዓራት ብታህዋኽ ኣንጺፋ ሕውስ በለተን። እተን ደናግል ኣብ ዝኾነ ምንቅስቓሰን ድንን ኢለን ስለ ዝኸዳ፣ ልክዕ ፐንጒንስ፣ ማለት ኣብ ገምገም ባሕርን ውቅያኖስን ዝነብሩ ብኽልተ ኣእጋሮም ዝንቀሳቐሱ ኣዕዋፍ እየን ዝመስላ። ሉችያ ነተን ድንን ኢለን ዝኸዳ ዝነበራ ኣዋልድ ርእይ ኣቢላ፣ "እንታይ ዓይነት ፍጡራት እየን? ካብ ኩሉ ጥዑም ነገር ተሓሪመን ከመይ ኣቢለን ይነብራ? ጽቡቕ ክዳን ይኹን ጽቡቕ መግቢ ይፈልጣ? ጾታዊ ፍቕሪ እሞ ፍጹም ኣይሓስብኦን። እንታይ ዓይነት ህይወት እየን ዘሕልፋ ዘለዋ?" ምስ ነብሳ ኣጉረምረመት። ፈለማ ናብዚ ገዳም ጋሻ ኮይና ኣብ ዝመጸትሉ፣ ክልተ ኣእዳዋ ኣብ ኣፍ ልባ ኣጸጊዓ ብዝግታ ክትንቀሳቐስ ከም ዘለዋ እየን ሓቢረናኣ። ከምኡ ድማ ምስ ዝኾነት ድንግል ከይትጠማመትን ቃል ኣውጺኣ ከይትዘራረብን እየን እናቴ ሓቢረናኣ። ኣእዛና እውን ድምጺ እግዚኣብሔር ጥራይ ክሰምዓ ከም ዘለወን መኺረን እየን ተቐቢለናኣ። እናቴ ኩሉ ግዜ ካብ ቤት ጽሕፈተን ውጽእ ኢለን እየን ንኣካይደአን ዝከታተለአን። ካብ ኩለን ብዝተፈልየ ኣካይዳ ሉችያ ደስ ስለ ዘይበለን ንዒ ኢለን ጸውዓኣ። ሉችያ ቅልጥፍ ኢላ ብምኻድ ናብአን ገጻ ቀረበት። ከምቲ ፈለማ መዓልቲ ናብዚ ገዳም ክትኣትዊ እንከለኺ ዝበልኩኺ፣ ድንን ኢልኪ ክትንቀሳቐሲ እዩ መምርሒ ዝእዝዝ። ስለዚ ልክዕ ከምኣተን ድንን ኢልኪ ክትመላለሲ ኣለኪ። ደጊመን መዓድኣ። ሉችያ ከይሰጉኣ ፈሪሓ ብጽሞና ሰሚዓ፣ እሺ፣ በለተን። እናቴ ዘረብአን ብምቕጻል፣ ቀልባዕባዕ ኢልኪ ዘይዓይንኺ ክትርኢ የብልክን። ድንን ክትብሊ ኣለኪ። ኣብዚ ገዳም ክትነብሪ ወሲንኪ ምስ ኣተኺ፣ ፈለማ ክትገብርዮ ዘለኪ ኣካይዳን ኣነባብራ ቀደምኪ ረሲዕኪ፣ ሕሉፍ ልምድታትኪ ሓኺኽኪ፣ ፍጹም ክትጸሪ ክትክእሊ ኣለኪ። ነዚ ንምትግባር ብምሉእ ልብኺ ተቐቢልኪ፣ ነብሰ ፍትወት ኣወጊድኪ፣ ብፍቕሪ የሱስ ተመሊእኪ ክትስዕብዮ ኣለኪ። ሓንሳብ ነዚ ዘይውዳእ መንፈሳዊ መግቡን ቅድስንኡን ምስ ረኸብክዮ ግን፣ ንነብስኺ ጥራይ ዘይኮንኪ ካብ ሓጢኣት ትድሕኒ፣ ንብዙሓት ሰባት እውን መጽሓፍ ቅዱስ ብምምሃር ካብ ጸልማትን መንፈሳዊ ድንቁርናን ሓጢኣትን ከተናግፍዮም ኢኺ። ሉችያ ሕጂ እውን ዘረብአን ብዓቕሊ ኣወዲኣ፣ እሺ እናቴ፣ በለተን። ነቲ ቅዱስ ዮሃንስ ጸልማት ስምዒት ኢሉ ዝገለጾ ስምዒታት እውን እንተኾነ፣ ጸኒዕኪ ክትቃለስዮን ክትሓክዮን ክትክእሊ ኣለኪ። ሕራይ እናቴ። ዘይውዳእ ምኽሪ እናቴ ንትዕግስታ ክፈታተኖ ጀመረ። ይኹን እምበር ስለ ዘየዋጽኣ ጽን ኢላ ክትሰምዐን ስለ ዘለዋን ድንን ኢላ ትከታተለን ነበረት። ዝኾነት ድንግል ነቲ ድሮ ኣትያቶ ዘላ ዝተባረኸ ህይወት ምሉእ ክኸውን፣ ኣብዛ መሬት ንዘሎ ህይወት ኩሉ ህድእ ኢላ ብምስትውዓልን ብቅድስናን ክትመላለሶ እዩ ዘለዋ። እሺ እናቴ። እዚኣ ናይ መወዳእታ ምኽረን ስለ ዝነበረት ኣፋነውኣ። ካልእ መዓልቲ ድሕሪ ኣስታት ሓደ ወርሒ ኩነታታን ምዕባለኣን ተዓዚበን ናብ ቤት ጽሕፈተን ጸዊዐን መቐስ ጫሕጫሕ ከብላ ጀመራ። ክትቃወም እኳ ፈቲና እንተነበረት፣ ምቑራጽ ጸጉሪ ዘይተርፍ ሕጊ ገዳም ብምዃኑን ብኻልእ ሰብ ከይትልለ ስለ ዝሕግዛን ተቐበለቶም። ምኽንያቱ ሉችያ ገበን ፈጺማ ክትሕባእ ዝመጸት ተራ ሰብ እምበር ብሓቂ ድንግል ክትከውን ኢላ ኣይኮነትን ገዳም ኣትያ። እዚ ድማ ብጀካ ንሳ ዝኾነ ካልእ ኣባል ማሕበረሰብ ገዳም ኣይፈልጥን። ብልባ ድማ፣ ደሓን ካብዚ ሞሊቐ ምስ ወጻእኩን ፖሊስ ምስ ረስዑንን ከም ድላየይ ከንውሖ እየ ኢላ ተጸናንዐት። ሉችያ ነቲ ካብዚ ገዳም ወጻኢ ብዛዕባኣ ዝበሃል ዘሎ ንምፍላጥ ጋዜጣታት ከተንብብ ብዙሕ ተሃንጠየት። ኣብ ዘላቶ ገዳም ግን ጋዜጣ፣ ሬድዮ ይኹን ቴሌቪዥን የለን። ካብቲ ግዳማዊ ዓለም ኣዝያ ርሒቓ እያ ክትነብር ጀሚራ። እንታይ ይፍጸምን እንታይ ይበሃልን ኣሎ ዋላ ሓንቲ ኣፍልጦ የብላን። ካብ ኩሉ ዝገረማን ክትለምዶ ዘይከኣለትን ዘላ፣ እቲ ብምልክት ዝግበር ምብህሃል ናይተን ደናግል እዩ። እዚ ድማ ርእሳ ክሳዕ እትሓምም እዩ ኣብጺሕዋ። ንኣብነት፣ መኾስተር እንተ ደኣ ደልያ፣ ኢዳ ንየማነ ጸጋም ኣቢላ ክትገልጾ ኣለዋ። እዚ ከቢድዋ ቃል እንተ ደኣ ሞሊቕዋ፣ መቕጻዕቱ ከቢድ እዩ። እተን ኣዋልድ ድንን ኢለን ክጽልያ እንከለዋ፣ ሉችያ ግን ሕጊ ገዳም ጥሒሳ ሰሰሪቓ ትጥምተን። ብኹሉ ነገራተን ድማ ትግረም። ሓደ ንግሆ ጸሎት ተወዲኡ፣ ቁርሰን ክበልዓ ናብቲ ካፈቴርያ ተበገሳ። ሉችያ ትፈትዋ ክፍለ ግዜ እንተሃለወት፣ እዛ ክፍለ ግዜ እዚኣ እያ። ንሳተን ከምቲ ግቡእ ድንን ኢለን ጉዳይ መግበን ክገብራ እንከለዋ፣ ንሳ ግን ሕጊ ጥሒሳ ንኹለን በብሓደ ትጥምተን ነበረት። እቲ ዝገርም፣ ንሳተን ቅድሚኣ ብዙሕ ግዜያት ዝተቐመጣ ክነሰን ተራእየንን ስለ ዘይፈልጣ ብመልክዕ ኣይፋለጣን እየን። ሉችያ ግን ኣብ ሓጺር እዋን ንኹለን ብመልክዕ ፈለጠተን። መልክዐን ሪኣ፣ እዚኣ ጽብቕቲ፣ እዚኣ ኣረጊት፣ እዚኣ ክፍእቲ እናበለት መዲባተን። ይኹን እምበር ኩሉ ነገራተን ሓደ ዓይነት ስለ ዝኾነ ከምዛ ሓንቲ ሰብ ኮይነን እየን ዝስምዓኣ። ኣብ ኣካይደአን ፍልልይ ኣይረኸበትለንን። ካብ ኩላተን ብፍላይ ተገዲሳ ትጥምተን ንሲስተር ተሬዛ፣ ሲስተር ግራሴላን ሲስተር ሜጋንን እያ። ሲስተር ተሬዛ ኣብ ከባቢ 60ታት እትርከብ ገዲም ድንግል ኮይና፣ ካብ ቁንጅና ዝረሓቐት ኣረጊት እያ እትብላ። ንሳ ግን ብፍቕሪ የሱስ ዝተመልአትን ብቅድስና ዝተባረኸትን ድንግል እያ። ካልኣይቲ ሉችያ ትግደሰላ ድንግል ሲስተር ግራሴላ እያ። እዛ ሲስተር ኣብ ፈለማ 60ታት እትርከብ ድንግል ኮይና፣ ነዚኣ ድማ ዘይቲ ኣውሊዕ ዝመስል ቆርበትን ጽቡቓት ኣዒንቲ እትውንን ምልክዕቲ። እዚኣ ትመስልሲ ኣብዚ ክትበሊ፣ ታሪኻኸ እንታይ ይኸውን? እንታይ ደሪኽዋ ኾን ኾን እያ ኣብዚ ኣትያ? ኢላ ንነብሳ ድሕሪ ምሕታት፣ ኮኾብ ተዋሳኢት ሆሊውድ እንተትኸውን ምሓሻ ነይሩ ብምባል ንኸምኡ ተመነየትላ። ሳልሰይቲ ትግደሰላ ሲስተር ሜጋን ኮይና፣ ነዚኣ ድማ ጽቡቓት ሰማያዊ ኣዒንቲ፣ ምስ ግሩም ሸፋሽፍቲ፣ ብሩህን ፍሽኽታ ዝመልኦ ገጽን ኢላ እያ ተድንቓ። እዛ ሲስተር ኣብ ፈለማ ዕስራታት እትርከብ ኮይና ንእሽተይን ንፍዕትን ድንግል እያ። እዚኣስ ንእሽተይን ጽብቕትን እያ። እንታይ ገዲስዋ እያ ናብዚ ዝኣተወት? እረ ኩለን እንተኾና እውን እንታይ ጽቡቕ ረኺበናሉ እየን ኣብዚ ግዜአን ዘባኽና? እዚ ብጀካ ኣድካሚ ስራሕን ኣብ መዓልቲ ሸሞንተ ግዜ ዝጽለ ኣሰልቻዊ ጸሎትን እንተዘይኮይኑ እንታይ ጽቡቕ ኣለዎ? መግቢ እንተኾነ ዘይቅየር ጥጥቖ፣ ኮቦርታ ሓርፋፍ ወጮ፣ ዕረፍትን ድቃስን ዘይብሉ ገልጠምጠም። ካብዚ ናተይ ዝገደደ ጸገም ደኣ ክህልወን ኣለዎ እምበር ብኸመይ ነዚ ይጻወርኦ? ኣነ ነዚ ሓንቲ ወርሒ ዓቕለይ ጸቢቡኒ ምኽኣል ስኢነ፣ እዚኣተን ድማ ንምሉእ ዕድሚኤን ኣብዚ ክኾና ወሲነን ይገርም እዩ። እንተ ናተይ ደሓን፣ ድሕሪ ሓደ ወርሒ ፖሊስ ጣልያን ይኹኑ ፖሊስ ስጳኛ ምስ ረስዑንን ምህዳን ምስ ገደፍዎን፣ ካብዚ ወጺኤ በቲ ባባ ዘውረሰኒ ኣብ ባንክ ሉዊስ ዘሎ ገንዘብ ዓለመይ ክርኢ። እንታይ ገደሰኒ ኣብዚ ዝበለኹ። ካልእ እዋን ብዛዕባ ህይወት ገዳም ብመልክዕ መጽሓፍ ክጽሕፍ ክፍትን እየ። ምስ ነብሳ ተማጎተት። ሓደ መዓልቲ ንግሆ እናቴ ኢዮርስ ነቲ ኣብ ቤት ጽሕፈተን ፋሕ ኢሉ ዝነበረ ፋይላት ከተመዓራርየለን ንሉችያ ጸውዓኣ። ነዚ ዕድል ተጠቒማ ንኹሉ እቲ ፋይላት ትዕዘቦን ትፍትሾን ነበረት። እናቴ ደስ ስለ ዘይበለን ቁጥዕ ኢለን፣ ኣቲ እንታይ ተንብቢ ኣለኺ? ኣነ ኣመዓራርዮ ኢለኪ እምበር ኣንብብዮ ዶ ኢለኪ እየ? እናቴ ተጋግየ በለተን። እናቴ ኣዝየን ስለ ዝሓረቓ ዓይነን ኣፍጢጠን ክጥሕርኣ ደለያ። ዘረብአን ብምቕጻል፣ ተጋግየ ስለ ዝበልኪ ስቕ ኢልካ ዝሕለፍ ነገር ኣይኮነን። ሕጊ ገዳም ብምጥሓስ ክትቅጽዒ ኢኺ። ሉችያ ከይትስጎግ ስለ ዝፈርሐት ምስክንክን ኢላ፣ እናቴ ሕራይ ይቕጻዕ በለተን። ድሕሪ ቁሩብ ደቓይቕ ናብ መደቀሲኣ ምስ ኣተወት ናብኡ መጺኤን ፈትያ ክሳዕ እትጸልእ ቅጥቅጥ ኣበላኣ። ናብ ምግብና ዝኸዳ ዝነበራ ካልኦት ደናግል ትቕጻዕ ከም ዘላ ስለ ዘይፈለጣ፣ እንታይ ትገብር ዘላ? ተተገሪመን ይሓልፋ። ምእታው ስለ ዘይፍቀድ ካብ ምግራም ሓሊፈን ዝብልኦ ኣይነበረንን። ብጀካታ ክትቅጻዕ ደንጉያ ዝተሓወሰተን ሉችያ፣ ኩለን ደናግል ኣብ ጣውላ ኮፍ ኢለን ነቲ ዝተዋህበን ባኒ ምስ ሻሂ ኣቋስየን ቁርሰን ይምገባ። ኣካለንን ነፍሰንን ንምሕሳም ተባሂሉ መኣዛ ዘለዎ መግቢ ኣይወሃበን'ዩ። ቁርሲ ባኒ ምስ ሻሂ ክምገባ እንከለዋ፣ ምሳሕ ድማ ባኒ ምስ ጸብሒ ሓምሊ። እንተተረኺቡ ከም ተወሳኺ ፍሩታ ይውሰኸን። ሰዓታት ምግብና ዝጅመረሉ ውሱን ሰዓት ኮይኑ፣ ምድንጓይ ኮነ ኣብ ዘይሰዓትካ ናብ ካፈተርያ ምእታው ፍጹም ኣይፍቀድን'ዩ። ሉችያ ነቲ ዝወሃባ ዝነበረ ዓይነት መግቢ ኣዝያ ትጽየኖ። ፈውሲ ሞት እያ ትበልዖ እምበር፣ ሓንቲ መዓልቲ ኣስተማቒራ በሊዓቶ ኣይትፈልጥን። ክትበልዖ ዝተዋህባ ባኒ ኣገማጢላ ብምርኣይ፣ እዚ ባኒ እዚ ድሙና ትኹን ከልብና ከማን በሊዖሞ ኣይፈልጡን። ተገሪማ ርእሳ ነቕነቐት። ኣካላታ ብሓንሳብ ዓቢሩ ስለ ዝነበረ፣ ክልተ ወርሒ ብዘይመልእ እምበር ኪሎታት ቀኒሰ፣ ኣዝያ ሰንበደት። ነቲ ቅድሚ ሕጂ እናቴ ኢዮርስ ኣብዚ ነብስና ክንቀጽዕ እምበር ከነጋይጽ ኣይመጻናን ዝበላኣ ድማ ትዝ በላ። ቁርሰን በሊዐን ምስ ወድኣ፣ ህድእ ኢለን ብመስርዕ ነቲ ዝበልዓሉ ብያቲ፣ ነተን ክልተ ተረኛታት ሓጸብቲ ኣቑሑት ኣረኪበን ነናብ ክፍለን ኣበላ። መግቢ ምቕራብ ይኹን ምሕጻብ ዝተበልዓሉ ብያትታት በብተራ እየን ዘካይድኦ። ተረኛታት ደናግል ኣጽርየን ብምሕጻብ ንዝቕጽል ኣገልግሎት ድሉው ይገብርኦ። ሲስተር ሉችያ ዕድሚኣ ሙሉእ ኣብ ቤት ማእሰርቲ ክትበሊ ዘፍርዳ ገበን ፈጺማ'ያ ኣብ ገዳም ተሓቢኣ። ነዚ ንግዜኡ ከም መሕብኢ ትጥቀመሉ ዘላ ህይወት ገዳም ካብ ጭንቀትን ፍርሕን ስለ ዘገላገላ መስተርሆት ረኺባ'ያ። ኣብዚ ንግዜኡ እየ ዝጸንሕ ስለ ትብል ኣይከበዳን፣ ክኢላቶ'ያ። ሓንቲ ንሳ ክትጻወሮ ዘይከኣለት ዝነበራ ወልፊ ሽጋራ ጥራይ እዩ። ኮሎኔል ኣኮኳን ክልተ መስርዕ ዝኾኑ ሰራዊቱን ነቲ ጀርመን ሰራዊቱን ኣዕሪፎምሉ ተባሂሉ ተጠርጢሩ ዘሎ ገዳም ንምጥቃዕ 50 ሜትሮ ዝኸውን ርሕቀት ፍንትት ኢሎም ይዳለዉ። እቲ ዘይርጉእ እዋን። ደራሲ ሲድኒ ሸልደን። ተርጓሚ ተኪኤ ገብረማርያም።